ተዛረበኒ ክሰምዓካ ትብልሲ ናተይ ኣርእስቲ ስብከትሲ ምስማዕ እዩ። ግርም እዩ ንባዕሉ እኳ እንታይ ትብል ዘላ ስጋዕ ድብል ኮይነ። ጎይታ የሱስ ይባረክ። ስጋዕ ዝስንብድ ኮይነ እሞ ኣምላኽሲ ይዛረባ እዩ ገለ ኢለ። ሕጂ ክብሪ ንኣምላኽ ይኹን። ምስማዕ ዝብል ኣርእስቲ ሒዘ መጺኻ ንባዕለይ። ሕጂስ ግርም እዩ ዝብል። ጎይታ የሱስ ይባርክኪ። ኣሜን። ጽናት። ምስማዕ እትብል እየ ኣርእስቲ ሒዘ መጺአ ዘለኹ። ኢየሱስ ክርስቶስ ጎይታ እዩ። ተዛረበና። ኣዎ፣ ዘምር እያ። ክሰምዓካ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ ተዛረበና ክሰምዓካ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ ተዛረበና ክሰምዓካ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ኢየሱስ ክርስቶስ ጎይታ እዩ። ስለዚ ሲ ንሰምዕ ይግበረና ማለት ሲ ንምንታይ ኢኻ ብዛዕባ ምስማዕ ሓሲብካ ተይልኩምንስ፣ ሰብ ደንዳኒ እዩ። ሰብ ደንዳኒ እዩ። ዋላ እግዚኣብሔር ተዛሪብዎ እዩ ድንድን። እግዚኣብሔር እኳ እዩ ሸለል ዝብሎ። ሕጂ ሰሚዕካ ክትከይድ ከለኻ ጽቡቕ እዩ። ሰሚዕካ ክትጓዓዝ ከለኻ ጽቡቕ እዩ። ንመንገድኻ ጥዑም፣ ንናብራኻ ጥዑም፣ ንኹሉ ምስማዕ ግዲ የብልኩም። ብጣዕሚ እያ ተብለካ። ድሕሪ ሰሚዕካ እዚ እየ ተባሂለ ትብል ድሕር ኮንካ፣ ግን ብሓፈሻዊ ምስማዕ ትርጉም፣ ምስማዕ ክበሃል ከሎስ እንታይ እዩ? ትርጉም ምስማዕ ክበሃል ከሎ ኣብ ኣእዛንካ ድምጺ ምስማዕ ወይ ከዓ ብዛዕባ ሓደ ነገር ምንዛዕ ወይ ከዓ ዱብ ድብለካ ነገር። ኣብዚ ድምጺ ሓንሳ ሓንሳ ርሑቕ ኮይንካ ክትሰምዖ ከለኻ ከምዚ ተኣሽሙ ኣይስምዓካን እዩ። ኖርማል ሓይሊ ወዲኡ እዩ ዝመጻካ ዘሎ። ማለት ካብዚ ሕጂ ንስኹም ንዓይ ክትሰምዑኒ ከለኹም ቅርብ ኢሉ ስለ ደይበለ፣ ቅርብ ክብል ከሎ ግን ድብ ድብል ዓይነት ድምጺ ኣሎ። ድምጺ ከምኡ ዓይነት ክኸውን ይኽእል እዩ። ሓደ ካብቲ ክትሰምዖ ትኽእል፣ ንኣብነት ደወል ክትድወል ከላ እትፈልጠሉን፣ ንኣብነት ድማ ሓደ ወይ ከዓ ዝኾነ እንድሕር ምስማዕ፣ ናይ ምስማዕ ተኣሽሙ ከኣ እንታይ የምጽእ? ሓደ ካብቲ ጽሑፋት ዝረኣኽዎ ሲ፣ ሕማቕ ሓላፊስ ኢሉ፣ ሕማቕ ሓላፊስ ንሕሜታ ይናፍቕ ኢሉ። እንታይ እዩ? ድኸውንን ደይከውንን ክሰምዕ እዩ ሃረር ድብል። ጽቡቕ ሓላፊ እንድሕር ኮይኑ ግን፣ ማለት ሲ ኣስተውዒሉ እዩ ዝመርሓካ። ኩስቶ ኢልኒ፣ ኩስቶ ኢልኒ፣ ኩስቶ ኢልኒ ኢሉ ኣይመርሓካ። ማለት ሕሜታ ዋላ ብቃል ኣምላኽ እንታይ እዩ? ጽቡቕ ኣይኮነን፣ ሓቂ ጽቡቕ ኣይኮነን። ሕጂ ክትሰምዕ ከለኻ ኩስቶ ኢልኒ፣ ኩስቶ ኢልኒ ደይኮንካ ክትሰምዕ ክሲ ሓደ ነገር ሓላፍነት ወሲድካ ክትሰምዕ ከለኻ ኣነጺርካ ክትሰምዕ ይግባእካ። ሕጂ ብፍላይ ንሕና ድማ ከም ክርስትያን ኣነጺርና ክንሰምዕ ይግባኣና። ኣብዚ ምድሪ ድማ ብፍላይ እንታይ ኣሎ? ሰባት ጸማም እዝኒ ዘለዎም ሰባት ኣለዉ። ምድሪ ዝኾነ መንግስቲ ይኹን ወይ ሓደ ተኣሽሙ ትካል ነዚኦም ነገራት እዚኦም ከዓ ከመይ ገይሮም ክርድኡ፣ ከመይ ገይሮም ክሰምዑ ከም ዘለዎም፣ ከመይ ገይሮም ክሓብሩ ከም ዘለዎም ኢላ ከዓ ኣብ ዓለም ነዚ ንሪኦ ማለት ኦርጋናይዜሽን ማለት ማሕበራት ድዩ ቤተ ክርስቲያን ድዩ ወይ ሃብታማት ድዮም ድምውልዎ እንታይ ይገብሩ? ነቶም ጸማማት ከመይ ገይሮም ክዛረቡ ከም ዝኽእሉ፣ ከመይ ገይሮም ክረዳድኡ ከም ዝኽእሉ ከዓ ቀዳማይ ቅልስ ከዓ እዚ እዩ፣ ካልኣይ እዚ። ልዕሊ ኩሉ ግን ንዓና ምስማዕ እንታይ እዩ ድሕር ኢልና፣ ህዝበይ ሰኣን እንታይ ሽሙ እንታይ እዩ? ሰኣን ፍልጠት ይጠፍእ እዩ። ሕጂ ፍልጠት ካብ ምንታይ? ጎይታ የሱስ ይባረክ። ፍልጠት ካብ ምንታይ? ካብ ምስማዕ። ምስማዕ ከ ካበይ እዩ? ካብ ቃል ክርስቶስ እያ ብሩኻት። ሕጂ እንድሕር ንቃል ክትሰምዕ፣ ንድበሃለካ ነገር ክትሰምዕ ድሕር ትድንጉ ኮንካ፣ ንመንገድኻ ወይ ከዓ ብፍላይ ንዓና ነቲ መንፈሳዊ ክርስትናኻ እንታይ ኢኻ ትገብሮ ዘለኻ? ተሰናኽሎ ኣለኻ። ካብቲ ምስማዕ ኣነ ብሩኻት ንኣምላኽ እንድሕር ዕሪኻ ተለማሚድካዮ፣ ዋላ ዘይትጠቅም ነገር እዩ ኣይጠቕመካን እዩ ይብለካ። ሓደ መዓልቲ ካብዚ ንኣረው መርዓ ነይሩ ከይድ ነይረ። ሕጂ ኣብ ፓርኪንግ፣ እዛ ፓርኪንግ፣ ሕጂ ኣብቲ ናይ ቤት ጽሕፈት፣ ምሻሉ ፓርኪንግ ናይ ቤት ጽሕፈታት ዘይፍቀደካ ማለት እዩ። ኣብኡ ፓርኪንግ ገይረስ ግደፍ ከይትገብራ፣ ንዓኻ ዝኾን በዚ ኣንጎሎ ኣለካ ነጻ። ኣብ ልበይ ከምኡ ድምፂ እናሰማዕኩስ፣ ደሓን ድመፅእ የለን። ረኣዩ። ሕጂ ነቲ ዝሰምዖ ዘለኹ ድምፂ ረጊፀ ዶ ኣይረገፅኩን? ረጊፀ ኣብታ ቤት ፅሕፈት ደላ ተኣሽሙ ፓርኪንግ ግብር ኣቢለ። እንተ እዋን መፂ፣ ቤን መፂ 40 እጥፍ። ሕጂ ግሄ ግና ናይታ 40 ኣይኮነትን ኣብሪሃትና። ናይታ ተቆፅዓ እኳ ኣይኮነትን። እታ ዘይምስምዐይ፣ እታ ዘይምእዛዘይ ግን ኣዝያ ኣብሪሃትና። ሕጂ እንታይ ይብል? ሓንሳእ ሓንሳእ መዓስ ክላመደካ እዩ እግዚኣብሔር? ሓንሳእ ኣብ ምድሪ ትነብሮ ናብራ፣ ከምዚ ምሻሎ፣ ከምዚ እቲ ዘይምእዛዝ ሓንሳእ ሲ ናትካ ኮይኑ ይስምዓካ፣ በቃ ናትካ ኮይኑ ምሻሎ፣ ዋላ እግዚኣብሔር ተዛሪብካስ፣ ክላእ ደሓን ኣብዚ ገይረ ክኸይድ እየ። የለን ከምኡ ዝበሃል፣ ከምኡ ዝበሃል የለን። ድሕር ሰሚዕካ ክትቃለስ ኣለካ፣ ነታ ዝሰማዕካያ። ያ ኣዳማዊ ባህሪ የሸግረና። ዋላ ንኣብነት ሲ ሓደ ክርስትያን ሓድሽ ስጋዕ እቲ ተኣሽሙ፣ ካብ ፍልጠት ተኣሽሙ ሓራ፣ ፍልጠት ሓራ ስጋዕ ዝወፅእ ክትጓስዮ እንታይ ይገብረካ እዩ? ግዜ የድልየካ እዩ፣ ሓቂ። ዝኾነ ይኹን ማለት ሲ ኣነ ይኹን ንስኻትኩም ይኹን ሲ ሓድሽ ነብሲ ክንረክብ ከለና ከመይ ጌርና ንካነኾ? እንታይ ከይከውን ኢና ንካነኾ? እቲ ዝሰምዖስ እንታይ ከይከውን? ከይብረት። ብምንታይ? ድብርት ስለ ዘሎ እኳ እዩ። ድሰርቕ ስለ ዘሎ እኳ እዩ። ሕጂ እንሰምዖ ተጠንቂቕና ክንሰምዕ ይግብኣና እዩ። ኢየሱስ ክርስቶስ ጎይታ እዩ። እስኪ፣ ክብሪ ንኣምላኽ ይኹን። እንታይ ኢሉ ኣሎ ካብ መጽሓፍ ቅዱስ እንዳረኣና ክንከይድ? ኢየሱስ ክርስቶስ ጎይታ እዩ። ኣሜን። ፍሬው ክትሕግዘኒ ኢኻ። ቀዳማይ ሳሙኤል ክንከይድ ኢና እሞ፣ 15። ቀዳማይ ሳሙኤል፣ ኢየሱስ ክርስቶስ ጎይታ እዩ። ካብ 22። ስም የሱስ ከም ጉባኤ። ኣሜን። ሳሙኤል ከኣ ንእግዚኣብሔር ሲ ዝሓርር መስዋዕቲ፣ መስዋዕቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እነሆ ምስማዕ ካብ መስዋዕቲ፣ ጽን ምባል ድማ ካብ ስብሒ ደዓዊ ይበልጽ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ሳሙኤል መጀመርታ ካብ ብንእሽቱ ምስማዕ ዝተለማመደ ሰብ እዩ። ካብ ብንእሽቱ እንታይ ዝኾነ? ሓደ ኣብ ቤት ኣምላኽ እንታይ ኮይኑ? ኣብ ቤት ኣምላኽ ይዓቢ። ዋላ ብንእሽቱ ከሎ እግዚኣብሔር ክዛረብ ከሎ መጀመርታ እንታይ እዩ? ናይ ድምፂ ሰማምዓ ክደናገር ከሎ ንሪኦ። ማለት እቲ ድምፂ ይሰምዖ ኣሎ። መጀመርታ እንታይ እዩ? ከምዚ ዱዱድ ድብል ዘሎ ድምፂ ይሰምዕ ነይሩ። ደሓር ግን ንፁር። ዋላ ኤሊ እንታይ ይብሎ? እቲ ድዛረበካ ዘሎስ እንታይ ኢልዎ? ስምዓዮ። ኤሊ ከዓ እንታይ ኢልዎ በዓል? እቲ ድዛረበካ ዘሎ እሙን እዩ እሞ እንታይ ግበሮ ኢልዎ? ስምዓዮ እዩ። ሕጂ ኣብኡ እንታይ ድኾን ዘሎ? ይዕለም እዩ ዘሎ። መጀመርትኡ ስለ ዝኾነት ግን ጎይትኡ ካህን ኤሊ ጥራይ ስለ ዝኾነ ኤሊ ኢሉ ይጽውዓኒ ዘሎ። ሓሳብ ኣምላኽ ከመይ ምዃኑ ማለት ዕቤት ኣምላኽ፣ ናይ ኣምላኽ ኣዘራርባ፣ ናይ ኣምላኽ ድምፅስ ኣይበጽሖን ነይሩ። ግን እንታይ ኢልዎ? ኤሊ ግን ነቲ ሓሳብ ስለ ዝፈልጦ ዝነበረ፣ ንኣምላኽ ስለ ዝፈልጦ ነበረ፣ እቲ ዝዛረበካ ዘሎ እንታይ ኢልዎ? እሙን እዩ። ኣሜን። እንታይ ኢልዎ? ስቕ ኢልካ ስምዓዮ እዩ። ሕጂ ሓንሳእ ሓንሳእ ስቕ ኢልካ ክትሰምዕ ጽቡቕ። ሕጂ እቲ ድመጽእ ድምፂ ግን ጽቡቕ ኣይኮን። ንእንዳ ኤሊ ጽቡቕ ድምፂ ይኮን። ንሳሙኤል ግን ኦረዲ ባርያ እግዚኣብሔር ስለ ዝኾነ፣ እግዚኣብሔር ኣሚን ኢሉሉ ስለ ዝኾነ፣ ብኡ ገይሩ እንታይ ክገብር ጀሚሩ? ንህዝቡ ክጠቅም ጀሚሩ። እቲ ድመጸ መልእኽቲ ንእንዳ ኤሊ እንታይ ይኸውን? ዋላ ደምርር ይኹን፣ ዋላ ተኣሽሙ ይኹን እምበር፣ ካብ እግዚኣብሔር ጽቡቕ ክትቅበል ኢኻ፣ ፍርዲ ከዓ ክትቅበል ኢኻ። ናይ ግድን ደሎ እዩ ዝብርኻ። ስለዚ እንታይ ኢልዎ? ኪድ ስማዕ። ሰሚዑ ክመጽእ ከሎ፣ ሕጅስ ሓንቲ ከየትረፍካ ደኣ ተን ዝበለካስ እንታይ ግበረኒ ኢልዎ? ንገረኒ ኢልዎ። እቲ ፍርዲ ድመጽእ ኩላህና ኣብኡ ንርኢ ኢና። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሳሙኤል ከኣ ንደሓር ኣብዚ ንፍሬው ሓው ከንብበልና ጸኒሐ ከኣ እንታይ ኢሉ? ካብ መስዋእቲ ማለት ንእግዚኣብሔር ኢየሱስ ክርስቶስ ጎይታ እዩ። ቀዳምነት ብዙሕ ደዓውል ተሓሪዶም እዮም ኣብ ብሉይ ኪዳን። ብዙሕ ደም ፈሲሱ እዩ። እስራኤላውያን ግን ሰኣን ዘይምስማዕ ንእግዚኣብሔር ብደዓውል ክሰምዖም ኣይከኣለን። እግዚኣብሔር እንታይ ይደሊ መጀመርታ? እቲ ማለት እዩ። ኣብቲ ጎቦ ሲና ሲ እንታይ ኢሉ? ኣብዚ ሲ ብጀካ ዋላ ሓንቲ ካልእ ድምፂ ሲ ዋላ ሓንቲ ዝሰማዕኩሞ ነገር የለን። ብጀካ ቃል እግዚኣብሔር ዋላ ድምፂ እግዚኣብሔር ካልእ ዝሰማዕኩሞ የለን። ንሰማይ ኮነ፣ ንምድሪ ኮነ፣ ንባሕሪ ኮነ፣ ካልኦት ኣማልኽቲ እንታይ ከይትገብሩ ኢልዎም? ከይተምልኹ ኢልዎም። ክዓልዉ ከለዉ ንርኢ ዶ? ክዓልዉ ከለዉ፣ ክምለሱ ከለዉ፣ ደዓውል ሓዲዶም። እግዚኣብሔር ግን ኣይሰምዑን። ግን ኣፎም ከፊቶም ዓው ኢሎም ማለት ምሕረት ክገብሩ ከለዉ፣ እግዚኣብሔር ክሰምዕዎ ከለዉ፣ ክጽበይዎ ከለዉ ግን እግዚኣብሔር እንታይ ይገብር? ክምሕር ከሎ ንርኢ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ እንታይ ኢና ንብል ዘለና? ሳሙኤል ከኣ እንታይ ይብል ኣሎ? ካብ ኩሉ መስዋእትታት ዝበለጸ ሲ እንታይ ኢሉ? ምስማዕ። ብሩኻት፣ ምስማዕ ዝመስልዎ ነገር የለን። ምስማዕ ቀዳመይቲ። ኪድ፣ ኪድ፣ እግዚኣብሔር ክዛረብ እዩ። ዋላ ጎይታና የሱስ ክርስቶስ ሲ ኣብቲ በረኽቲ ኮይኑ ንያዕቆብ ዮሃንስ ክወስዶም ከሎ ሲ፣ ንያዕቆብን ዮሃንስ ጴጥሮስን ክወስዶም ከሎ እንታይ ኢሉ? ምርር ኢላቶ ይበለቶ። እዚኣ ሲ ትተርፍ ድሕር ኮይናስ ኣብ ቦታ እዩ። ካባይ ትኺድ እዩ። ግን ከ እግዚኣብሔር ከ እንታይ ኢልዎ? ብጀካኻ ዝገብራ የለን። እግዚኣብሔር ከኣ እታ ትእዛዝ ተቐቢልዋ ዶ ኣይተቐበላ? ሰሚዕዋ ዶ ኣይሰምዓን? በቃ ነገር ተፈጸመ ኢሉ ተቐቢልዋ ከይዱ እምበር፣ ጓሂ ተሰሚዕዎ ዶ ኣይተሰምዖ? ምረት ተሰሚዕዎ ዶ ኣይተሰምዖ? ተሰሚዕዎ እዩ ብርኽ። ስለዚ እንታይ እዩ? ምስማዕ ጽብቕቲ እያ። ሕጂ ሰሚዕካ ክትወጽእ ከለኻ እዩ ጽቡቕ። እንድሕር እቲ ትሰምዖ ድምጺ ሸለል ኢልካዮ፣ ግን ኣይተሰማማዓካን እዩ። ዝገደደ ሕልኽላኽ እያ ተምጻልካ ኣብ ህይወትካ፣ ዝገደደ ነገር እያ ተምጻልካ። ኢየሱስ ክርስቶስ ጎይታ እዩ። ካብ እስከ ብሩኻት ሓንቲ ነገር ከዓ ሕጂ ክንርኢ ኢና። እስከ ዘኍልቍ ንኸይድ እሞ፣ ዘኍልቍ 22 እሞ ንኺድ። ዘኍልቍ 22 እሞ ንኺድ። ናይ በልዓም እስኪ ንርኣያ ብሩኻት። እስኪ ናይ በልዓም እሞ ንርኣያ። በልዓም እንታይ ኢሉ? በልዓም፣ ካብ 21 ንኺድ እሞ፣ በልዓም ከኣ ብጊሓት ተንስአ፣ ኣድጉ ጽዒኑ ከኣ ድማ ምስቶም ሹማምንቲ ኣብ ሞኣብ ከደ። ንሱ ስለ ዝኸደ ድማ ኩራ ኣምላኽ ነደደ። ኣስተውዕልዋ። ኩራ ኣምላኽ እንታይ ኮነ? ነደደ። ንሱ ኣድጉ ተወጢሑ፣ ክልተ ገላዉ ከኣ ምስኡ ከዱ። ክኸዱ ከለዉ ከኣ መልኣኽ እግዚኣብሄር ክኽልክሎ ከሎ ኣብ መንገዲ ደው በለ። እታ ኣድጊ ድማ መልኣኽ እግዚኣብሄር ምሉሕ ሴፍ ኣብ ኢዱ ሒዙ ኣብ መንገዲ ደው ኢሉ ረኣየ። እንታይ እታ ኣድጊ? ሴፍ ሒዙ። እታ ኣድጊ ከኣ ካብ መንገዲ ኣልጊሳ ናብ ግራት ኣቢላ ከደት። በልዓም ድማ ነታ ኣድጊ ናብ መንገዲ ክመልሳ ወቕዓ። ሕጂ ረኣዩ። እሳ ዝረኣየቶ ነገር ኣለዋ። እሳ ዝረኣየታ ነገር ኣለዋ። ንሱ ብጥዕይቲ ክትከደሉ ግን እንታይ ይገብር ኣሎ? ሱቕ ኢሉ ይወቕዓ፣ ይቕጥቅጣ እዩ። ግን ሓዞ፣ ኣብ 24 በጺሕና ኣለና። መልኣኽ እግዚኣብሔር ከኣ ኣብ መንጎ እታ ክልቲ ኣታኽልቲ ወይኒ በዚ መንደቕን እዝን ድማ መንደቕ ኣብ ዘለዎ ኩዕቲ መንገዲ ደው በለ። ክትወጻላ ዘይትኽእል ኣብ መንገዲ ደው በለት። እታ ኣድጊ ከኣ መልኣኽ እግዚኣብሔር ረኣያ፣ ናብቲ መንደቕ ተጸጊዓ፣ ንእግሪ በልዓም ድማ ናብቲ መንደቕ ኣራጸመቶ። ረኣይዋ፣ ንሱ ከኣ መመሊሱ ወቕዓ። እቲ መልኣኽ እግዚኣብሔር ድማ ከም ብሓድሽ ንቕድሚት ኣሕሊፉ ንየማን ወይ ንጸጋም እተልግስ ዘይብላ መገዲ ኣብ ጸባብ ቦታ ደው ኣበላ። ረኣዩ፣ እታ ኣድጊ ከኣ መልኣኽ እግዚኣብሄር ርእያ ኣብ ትሕቲ በልዓም በጥ በለት። በልዓም ድማ ኮርዩ ተናደደ፣ ነታ ኣድጊ ከኣ ብበትሪ ወቕዓ። ሽዑ እግዚኣብሄር ኣፍ እታ ኣድጊ ከፈተ። ሓዝዋ። ሽዑ እንታይ ኢሉ? ሽዑ እግዚኣብሄር ኣፍ እታ ኣድጊ ከፈተ። ንሳ ድማ ንበልዓም፣ "እዚ ሰለስተ ሳዕ ዝወቓዕካንስ እንታይ ገይረካ እየ?" በለቶ። ሕጂ ረይ፣ ምስማዕ እንድሕር ኣቢኻ፣ ኣድጋ ኣብ ኣውፅያ እንታይ ገይራቶ? ሰለስተ ግዜ፣ እንታይ ዝገበርኩ? ኣድጋ ክዛረብ ከላ ምሕሰቧ። ኣድጋ ክዛረብ ከላ ሲ፣ እታ ኣፍ ኣነ፣ ኣንተ ወይሲ፣ የንብባ ነይረስ፣ ሰላም ተኾንካ ስሒቕካ ኢላትኒ። እኔ ንዓይ ዝስሕቕ ነይረ። ኣድጊ ክዛረብ ከላስ ከመይ ሰለስተ ግዜ ወቂዕካኒ ገለ ክትብሎ ከላስ ተራእዩኒ። ሕጂ ግን እንታይ ኣገሪምኒ? ምስማዕ ክትኣቢ ከለኻሲ ክንዲ ምንታይ እቲ ልቡ ተሪሩ ነይሩስ በታ ኣድጊ ገይሩ ክዛረቦ ከሎሲ ከመይ እቲ ናይ ኣድጊ መልሓስ ገለ ክዛረብ ከሎስ ደስ ኢልኒ። ማለት ናይ ክብሪ እግዚኣብሔር። ኢየሱስ ክርስቶስ ጎይታ እዩ። ሽዑ እግዚኣብሔር ኣፍ እታ ኣድጊ ከፈተ እሞ ንሳ ድማ ንበልዓም ሰለስተ ሳዕ ዝወቃዕካንስ እንታይ ገይረካ እየ በለቶ። በልዓም ከኣ ነታ ኣድጊ ዘላገጽክለይ እወ፣ ዘላገጽክለይ ሴፍ ኣብ ኢደይ እንተ ዝህልወንስ ይበል። እንተ ዝህልወንስ ሕጂ ሕጂ እኳ ምቐተልኩኺ ነይረ። ንሱ ከኣኒ መሊሹ ልቡ ተሪሩ። ሕጂ ክስንብድ ምሽ ግቦ? ክስንብድ እኮ ግቦ። ዋ፣ ከመይ ገይራ ኣድጊ ትዛረብ ኣላ? ከመይ ገይራ ኣድጊሲ እንታይ ኮይና እያ ትዛረብ ደላ? ኣነ ድበደልክዎ ኢሉሲ ክሰምዕ ይግብኦ። ጽን ኢሉ ክሰምዕ ግብኦ። ግን መሊሹ እንታይ ኮይኑሉ? ተሪሩሉ። ኢየሱስ ክርስቶስ ጎይታ። እታ ኣድጊ ድማ ንበለዓም፣ ኣነስ ክሳዕ እዛ መዓልቲ እዚኣ ነዊሕ ዝባንካ እተወጣሕካኒ ኣድግኻ ዶ ኣይኮንኩን? ከምዚ ክገብረካ ዶ ልማድካ ነይሩኒ እዩ? በለቶ። ንሱ ከኣኒ ኣይፋልክን በላ። እንታይ ከምዚ ገብረካስ ልማደይ ድዩ ኢላቶ። ቅድሚ ሕጂ ሲ እንታይ እያ ትብሎ ዘላ? ስኢልካ እንደተወጣሕካ እንደተቋይመካ ፈልጥ ድየ እያ ትብሎ ዘላ እኮ በኻ። ስኢልካ ተሸኪመካ እንዳኸድኩስ ቅድሚ ሕጂ ተዛሪበካ ፈልጥ ድየ ኢላቶ። ሕጂ ግን እንታይ ማለት እያ? ሕሰብ፣ ናበይ ኢኻ ትኸይድ ዘለኻ ወይ እንታይ ኢኻ ትኸውን ዘለኻ እያ ትብሎ ዘላ። ኢየሱስ ክርስቶስ ጎይታ እዩ። ሕጂ እግዚኣብሔር ሲ ነቲ ምስማዕ ደኣበዮ ዋላ እኒ እንተትኸውን እንታይ ክገብር እዩ? ኣፍ ኣውፂኡ ንእግዚኣብሔር እንታይ ክገብሮ እዩ? ነቲ ምስማዕ ደኣበዮ ሲ ከም ዝሰምዕ ክገብሮስ ቀሊል እዩ። ኣሜን። ኢየሱስ ክርስቶስ ጎይታ እዩ። እንታይ ደኣ ዝሰምዕ ልቢ ንሕና ጥራይ ይሃልወና። እንድሕር ኩሉ ግዜ እንድሕር ክትሰምዕ ማለት ሃረር ክትብል ትደሊ ኮንካ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። እንታይ ኢሉ? ኣብ ያዕቆብ ክትሕዘለይ ኢኻ ፍሬ ሓው። ኣብ ያዕቆብ ክትሕዘለይ ኢኻ። ያዕቆብ 1 ካብ 18 ክሳብ 21 ዘላ ክትሕዘለይ ኢኻ። ያዕቆብ። ያዕቆብ 1 18። እስካዕ 21። ካብ 18? ካብ 19 ዋላ። ፍቑራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ድንጓይ ይኹን። ንኹራ ደንጓይ ይኹን። ስለዚ ንርኽሰት ዘበለን ብዙሕ ክፍኣትን ኣርሕቑ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብግርህነት ተቐበልዎ። ጎይታ የሱስ ይባረክ። ሕጂ ኢየሱስ ክርስቶስ ጎይታ እዩ። ኣሜን። ፍቑራተይን ኣሕዋተይን፣ እዚ ትፈልጡ ኢኹም እሞ፣ ኩራ ሰብኣይ ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ እዩ። ሕጂ ነየን ኢኻ ክትሰምዕ ትህወኽ? ሕጂ ነየን ካልእ ማለት ዜና ዲኻ ክትሰምዕ ትህወኽ ዘለኻ? ከምቲ ዓንተወይ ዝበልኮ፣ ሕሜታ ዲኻ ክትሰምዕ ትህወኽ ዘለኻ? ወረ ዲኻ ክትሰምዕ ትህወኽ ዘለኻ? ሕጂ ካልእ ነገራት እንድሕር ኮይኑ ብሩኻት፣ ናብ ኩራን ናብ ካልእን ከብጽሓካ ይኽእል። ካልእ ነገር ትሰምዖ እንድሕር ኮይኑ፣ ቃል ኣምላኽ ትሰምዖ እንድሕር ኮይኑ ግን፣ ቃል ኣምላኽ እንታይ እዩ? ሰላም ናይ ቃል። ቃል ኣምላኽ ሲ የህድኣካ ደኣ እምበር፣ እንታይ ኣይገብረካን እዩ? ህውኽ ህውኽ ክትብል ኣይገብረካን እዩ። እምበሺ ንምሕረት ክትገብር እዩ ድእውጀካ፣ ድደፍኣካ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ንምስማዕ እንታይ ኩኑ? ቅልጡፋት። ነየናይ ሃገር ዝኾነ ይኹን ዋላ ክትሰምዕ ስማዕ፣ ግን መልሲ ክትህብ ኣይትታወክ። ህድእ ኢልካ እንታይ እዩ ዝዛረብ ዘሎ፣ ካበይ እዩ መፂኡ ዘረባ፣ ኣበይ እዩ ዝወድቕ ዘሎ ኢልካ ሰሚዕካ ክትምልስ ፍቓድ ኣምላኽ። ልዕሊ ኩሉ ግን ንመን ኢኻ ክትሰምዕ ትደሊ? ቃል ኣምላኽ። ኩሉ ግዜ ንዓና ውዱእ ዝኾነ ቃል ኣምላኽ ኣሎ። እዚ ዘመን እዚ ናይ ምሕረት እዩ። ኣብቲ ዳሕራይ እዚ ነዚ ወንጌል እዚ ተሰሚዑ ሲ፣ ማለት ሲ፣ ካብ ስቅያት ዘይድሕኑላ ግዜ ክትመጽእ እያ። ኣነን ንስኻትኩምን ግን ነዚ ሰሚዕናስ ሰላም ረኺብናስ ንወርሰሉ ቦታ ኣሜን። ሃገርን ኣለና። ነዚ እንድሕር ሰሚዕና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክብሪ ንኣምላኽ ይኹን። ኣብ ማርቆስ ምዕራፍ 4 እስከ ንኸይድ ብሩኻ። ገላትያ 3። 2 እሞ መጀመርታ ምበለይ ድሓር 5 6። ኣባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ሕጂ ኣብዚኣ ሰብ ገላትያ ካብቲ ንጳውሎስ እንታይ ዝገበርዎ እዮም? ዘሸገርዎ እዮም። ማለት ብምስማዕ እንታይ ኮይኖም እዮም? ድሒኖም እዮም። ኣብ ዳሕራይ ግን ኣብ ዳሕራይ ተመሊሱ ክጽሕፈሎም ከሎ ሕጊ ሓዊሶም ይርእዮም። ሕጂ ብምንታይ ኢኹም ዝደሓንኩም ይብሎም ኣሎ። ንሕና ብምንታይ ኢና ድሒንና ብርሃን? ብምስማዕ። ኣነ ብምስማዕ ድሒነ። ንስኻትኩም ከኣ ብምስማዕ ኢኹም ድሒንኩም። ኢየሱስ ክርስቶስ ጎይታ። ሕጂ ካልእ መጺኡ ከምዚ ግበር ዝብለካ እንድሕር ኮይኑ፣ ነቲ ዝሰማዕካዮ እንታይ ትገብሮ ኣለኻ? ኦረዲ ተፍርሶ ኣለኻ። ሕጂ ንስኻ ኩሉ ግዜ እንታይ ኢኻ ትብል? ኣነ ብምስማዕ እየ ዝደሓንኩ ትብል ክትከድ ኣለካ። ኢየሱስ ክርስቶስ ጎይታ እዩ። ካብኡ ካብ ሮሜ፣ ንኣብነት ሮሜ 10:17 እሞ ንኺድ። እታ ጥቕልልቲ ቃል ኣብኡ ኣላትና። ኢየሱስ ክርስቶስ ጎይታ እዩ። ጎይታ የሱስ ይባረኽ። እንታይ ኢሉ? እምበኣርስ እምነት ካብ ምስማዕ እያ። ምስማዕ እውን ብቓል ክርስቶስ እዩ። እንታይ ኢሉ? እምነት፣ እምበኣርስ እምነት ካብ ምስማዕ እያ። ሕጂ ክትኣምን እንድሕር ኮንካ፣ የሱስ ክርስቶስ ካብ ሙታት ከም ተስእ ብዝነገረካ ክትኣምን ክትክእል ኣለካ። የሱስ ክርስቶስ ተሲኡ። የሱስ ክርስቶስ ተሰቒሉ እዩ። የሱስ ክርስቶስ ካብ ሙታን ተሲኡ። የሱስ ክርስቶስ ሰማይ ዓሪጉ እዩ እንድሕር ኢልካ፣ እዚ ነገር እዚ ጭብጢ ካበይ ተምጻለይ እንድሕር ኢልካ ዝኾነ መጽሓፍ ቅዱስ ኣለና ንዓና ብኻ። ኢየሱስ ክርስቶስ ጎይታ እዩ። ስለዚ ካብ ምንታይ ኢና ንሰምዕ ንሕና? ካብ ቃል ክርስቶስ ኢና ንሰምዕ። ኢየሱስ ክርስቶስ ጎይታ እዩ። እዚ ግን እንታይ ኢና ንብል ዘለና? ክርስቶስ ግን ነቲ ንሱ ዝፈጸሞ መን ደሃይ ክኾነሉ ኣለዎ? መን ድምፂ ክኾነሉ ኣለዎ? ኣነ ንስኻትኩም። ኣነ ንስኻትኩምን ኢና ወንጌል እንታይ ንገብር? የሱስ ክርስቶስ ጎይታ እዩ። ኣነ የሱስ ጎይታ እዩ ተዘይለ መን ክሰምዕ? ማለት ኢልዎ። ኢየሱስ ክርስቶስ ጎይታ እዩ። ኣብ ማርቆስ ምዕራፍ 4 ድሓር ክንከዶ ኢና። ጎይታ የሱስ ክርስቶስ ኢልዎ። እንታይ ኢልዎ? ሕጂ ስጋብ ወሰን ሰማርያ እንታይ ግበሩ ኢልዎ? ኪዱ ወንጌል ስበኹ ኢልዎ። ድሓር ግን ኢልዎ፣ ስጋዕ ወሰን ምድሪ እንታይ ክትገብሩ ኢኹም ኢልዎ? ስመይ ክትሰብኩ ኢኹም ኢልዎ። ኢየሱስ ክርስቶስ ጎይታ እዩ። ስለዚ የሱስ ክርስቶስ ምስ ዓረገ፣ መንፈስ ቅዱስ ምስ ወረደ ድማ እንታይ ኮይኑ? ወንጌል ብሓይሊ ክስበኽ ጀመረ። እቲ ወንጌል ዝስበኽ ዝነበረ ድማ ድምፂ እዩ ዝወፅእ ዝነበረ። ሕጂ ንሕና ናይ ክርስቶስ ድምፂ ኢና። ንስኻ ናይ ክርስቶስ ድምፂ ኢኺ፣ ንስኻ ናይ ክርስቶስ ድምፂ ኢኻ፣ ኣነ ናይ ክርስቶስ ድምፂ። ኢየሱስ ጎይታ እዩ ክብል ክኽእል ኣለና። ኢየሱስ ጎይታ እዩ ተዘይልና ኩላህና ብኸመይ ክድሕን ካልእ ሰብ? ዓለም ብኸመይ ክትልወጥ? ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ንብል ዘለና? ንሕና ድምፂ ኢየሱስ ክርስቶስ እዩ። ኢየሱስ ክርስቶስ እቲ ዝኣወጆ ዋላ ክመጽእ ከሎ ኸ? ኢየሱስ ክርስቶስ ጎይታ እዩ። ኣብቲ ዳሕራይ ክመጽእ ከሎ ኸ? እንታይ ድዩ ክንፋሕ? መለኸት እኮ ይኽንፋሕ፣ ድምፂ እኮ ይኽንፋሕ። ድምፂ እያ፣ ሽዓ እውን ድምፂ እያ። እንታይ እዩ ክትብል ኢኻ? ኢየሱስ ክርስቶስ ጎይታ እዩ። እቶም ንስሙ ዝተቐበሉ ብሓጎስ ክቕበሉ እዮም። ዋላ እቶም ዘይተቐበልዎ እውን ፈትውዎ እንድዮም። ኣይ፣ ንኣምላኽ ዝጸልኦ የለን። ኣምላኽ ዝጸልኦ የለን። ማለት ሕልናኦም እንዳ እዩ ተባላሽዩ ዘሎ እምበር ዝኾነ ይኹን ንኣምላኽ ዝፈቱ ማለት ሲ ኣብቲ ትነብሮ ናብራ እዩ ከቢድዎ ድዩ ዋላ እንታይ ኮይኑ እምበር ሓይሊ ኣምላኽ ከም ዘሎስ ዝበዝሕ ህዝቢ ዓለም ፈልጥ። ግን ኩላ እንታይ ክትኮነ ቅድም ፍግም ኢላ ጎይታ ኢላ ትሰግድ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ድሕሪኡ እቶም ናይ ኣቦይ ድብለና ብየማን፣ እቲኣ ከዓኒ ብጸጋም ትኸውን ማለት እዩ። ኢየሱስ ክርስቶስ ጎይታ እዩ። እወ፣ ከምኡ እያ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ምሕረት ኣምላኽ በዚሕልና ኢና ደው ኢልና ዘለና ኸዓ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እስኪ ንኺድ ብሩኻት ኣብ ማርቆስ ንኺድ እስኪ። ማርቆስ እስኪ ንኺድ ምዕራፍ 4። ኢየሱስ ክርስቶስ ጎይታ እዩ። ማርቆስ ምዕራፍ 4 እስኪ ንርኢ። ኢየሱስ ክርስቶስ ጎይታ እዩ። ኣብ ማርቆስ ምዕራፍ 4 እንድሕር ርኢና ከዓኒ፣ ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ከዓኒ ኣብ ጥቓ እቲ ባሕሪ ኣብ ምድሪ ነበረ። ብዙሕ ምስላታት ድማ መሃሮ። በቲ ምህሮ ከኣ በሎም፣ ስምዑ፣ ኣስተውዕልዋ። እንታይ ይብሎም ኣሎ? ስምዑ፣ እንሆ ዘራኢ ዘርኢ ወፈረ። ኮነ ከኣ ክዘርእ ከሎ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺኤን ድማ በልዖ። ገሊኡ ከኣ ብብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐት ግና ሃጎገ፣ ሱር ስለ ዘይብሉ እውን ነቐጸ። ገሊኡ ከኣ ኣብ ኣእሾኽ ወደቐ፣ እቲ ኣእሾኽ ከኣ ዓብዩ ሓነቖ፣ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ። እንታይ ትብል ዘላ? ዝበቁል ዝዓብን ፍረ ከኣ ሃበ። ገሊኡ 30፣ ገሊኡ ከኣ 60፣ ገሊኡ ከኣ 100 ፈረየ። ንምስማዕ እዝኒ ዘላቶ ይስማዕ ኢሉ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢሉ? ንምስማዕ እዝኒ ዘላቶ ይስማዕ። ሕጂ ጎይታና የሱስ ክርስቶስ ዋላ ኣብ መጽሓፍ ቅዱስ ኣብ ብሉይ ኪዳን እንድሕር ከይድና እንታይ ኣሎ? ኩሉ ግዜ ብምስላ እዩ ዝዛረብ። መጽሓፍ ቅዱስ ኩሉ ግዜ ብምስላ እዩ ዝዛረብ። ኢየሱስ ክርስቶስ ጎይታ እዩ። ሕጂ ኣብዚኣ ጥቕሲ 10 ንሓዛ ብሩኻት። ኣብ ጥቕሲ 10 ንሓዛ። እንታይ ኢልዎም ኣሎ? ንበይኑ ምስ ኮነ ድማ እቶም ከቢቦሞ ዘለዉ ምስቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽስ ንዓኻትኩም እያ እተዋህበት እሞ፣ ነቶም ኣብ ወጻኢ ዘለዉ ግና እናረኣዩ ክርእዩ እሞ ከይስወጦም እናሰምዑ እያ ትብል። እንታይ ትብል? እናሰምዑ ከይሰምዑ ከኣኒ ከየስተውዕሉሲ ከይምለሱ ይቕረ እውን ምእንቲ ከይበሃሎምሲ ኩሉ ብምስላ እዩ ዝኸውን። ኢየሱስ ክርስቶስ ጎይታ እዩ። ሕጂ ንምስማዕ እውን እንታይ እያ ትድሊ ኣብሩኻት? ፍቓድካ ምሃብ ተድሊ። ኣብዚ እኮ ኣነ ንስኹም እንተደይ ንሰማማዕ ነይርና፣ ኣነ ደው ኢለ ኣብዚ ምስ ተዛረብኩ፣ ንስኻትኩም ፍቓደኛታት ተደይኹም፣ ኣነ ፍቓደኛ እንተዘይኹም፣ ከምዚ ሓቢርና ምስ ተዘራረብና፣ ኣይምተዘራረብና። ግን እቲ ቃል ንዓይ ንዓኻትኩም ዝገዛእናዮ እንታይ ንግዝኦ ዘለና ቃል ኣምላኽ ህይወት ክኾነልና ኢልና ስለ ዝተቐበልናዮ እዩ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ጥቕሲ 13 እንታይ ኢልዎ? ኢየሱስ ክርስቶስ ጎይታ እዩ። በሎም ድማ፣ ነዚ ምስላ እዚ ዶ ኣይትፈልጥዎን? ከመይ ጌርኩም ደኣ ንኹሉ ምስላታት ክተስተውዕልዎ ኢኹም? እቲ ዘራኢ ነቲ ቃል ይዘርኦ። እቶም ቃል ኣብ እተዘርኦ ጥቓ መንገዲ ዘለዉ ድማ እዚኣቶም እዮም። ምስ ሰምዑ ኢሉ፣ ኣስተውዕልዋ። ምስ ሰምዑ ኢሉ፣ ብኡ ብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል እንታይ ይገብሮ? ይወስዶ። ሕጂ ብትኽክል እንድሕር ደይ ሰሚዕካ፣ ሸለል እንዳበልካ እንድሕር ሰሚዕካ፣ ዘራፍ ኣሎ ብኻ። ሰራቒ ኣሎ። ሕጂ ትኽክል ጌርካ ክትሰምዕ ኣለካ። ማለት መጀመርታኻ ከኣኒ ደሊኻ ክትቀርብ ኣለካ። ሕጂ ንልቢ ሊድያስ መን ከፊትዎ? እግዚኣብሔር እዩ ከፊትዎ። ሓቂ ክትሰምዕ ከላ ከመይ እዩ ምግላጽ፣ ከመይ እዩ ናይ መንግስቲ ኣምላኽ እናበለሲ ሃረር ኢላ ትቕበሎ ነበረት። ምስትውዓላ ከፈተላ። ማለት ነቲ ቃል ክትቅበሎ ኣብ ውሽጣ እንታይ ገይሩላ? ሓይሊ ሂብዋ። ሕጂ ንስኻ ድማ ንእግዚኣብሔር ደሊኻ ክትሰምዕ ከለኻ እግዚኣብሔር ክኸፍተልካ እዩ። ካባይ ክኽፈተለይ ኢልካ፣ ኣነ ብጻዕረይ ክኽፈት ኢልካ፣ እዋ፣ ካባይ ዝተርኮም ኣነ ወላ ሓንቲ ይነበረኒ። ማለትሲ ከመይ ጌርካ ኢኻ ክትድሕን፣ ከመይ ጌርካ ኢኻ ጭንቂ ድኸውን፣ ከመይ ጌሮም እዮም መንግስቲ ኣምላኽ ዝኣትዉ ገለ እየ ድብል ነይረ ቀደም። እታ ቃል ምስ ተረዳእትካ ግን ክትጥዕምን ክትቀልልን እዋን ኣሜንን ምስ በልካሲ በቃ። ሕጂ ክገብር እየ እንተ ኢልካ ኣይትገብርን ኢኻ እኮ ብርሃን። ክገብር እየ እንድሕር ኢልካ ኣይትገብርን ኢኻ። ክኸይድ እየ እንድሕር ኢልካ ኣይትኸይድን ኢኻ። መን እዩ ዝመርሓካ? ቃል እግዚኣብሔር ዝመርሓካ ብርሃን። እንታይ ኢልዋ ኣሎ? እንታይ ኢልኩም ከም ትዛረቡስ ኣይትጨነቑ ኢሉ። ክዛረብ ኢልካ፣ ክምልስ ኢልካ ከይትሓስብ። ኣነ ንስኻትኩም ተባሂልና ዘለና ነቲ ሰሚዕካዮ ዘለኻ መዓልትን ለይቲ እንታይ ግበሮ ኢሉ? ኣስተንትኖ። ብኡ እንታይ ግበር ኢልዎ? ሕሰብ። ክትሓስብ ከለኻ ሂድ ኢሉ። ባዕሉ እዩ ዝመርሓካ። እቲ ሓደ ንዓይ ይብለካ፣ እቲ ሓደ ንዓይ ይብለካ። ዋላ እንታይ ኢልካ ከም እትማጎት ከማን ኣይትጨነቕ፣ ኣይትጨነቕ። ኢየሱስ ክርስቶስ ጎይታ እዩ። ባዕሉ እዩ ኣብ ከናፍርካ ኮይኑ ዝዛረብ። ሰብ ካብ ገዛእ ርእሱ ትንቢት ኣምጽእ። እወ፣ ናይ ስጋ እንተኾይና ፍልጥቲ እያ ብኻ። ያ፣ ትንቢት ኢሉ ከምጻልካ ኽእል። እቲ ናይ መንፈስ ኣምላኽ ዝኾነ ግን ኢየሱስ ክርስቶስ ጎይታ እዩ። ኣነ ሓሰብኩዋ ናይ እዚኣ መዝሙር ዝዘመርክና ጎይታ የሱስ ይባረክ። እወ፣ ተዛረበኒ ክሰምዓካ። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ? ኣብ መንገዲ ተዘርአ እንታይ እዩ? ሽዑ ንሽዑ ነቲ ዝሰምዕዎ እንታይ ይገብር? ኣብቲ ሽዑ ንሽዑ ሰይጣን እንታይ ይገብሮ ንብል ኣለና? ነቲ ዝሰምዕዎ ብሓሳብ ድዩ ብኸመይ ድዩ ሰይጣን ካባኻ ክብክሎ ይፍትን እዩ። እቶም ቃል ኣምላኽ እተዘርኦም ጥቓ መገዲ ኢልዎ ኣሎ እዩ። ኣብ 16 ከይድና ከዓ ብሩኻት፣ ከምኡ ከዓ እቶም ኣብ ከውሒ እተዘርአ እዚኣቶም እዮም። ነቲ ቃል ምስ ሰምዕዎ ብእኡ ብሓጎስ ይቕበልዎ። ንሽዑ እዮም እምበር ሱር የብሎምን። ደሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ። ኢየሱስ ክርስቶስ ጎይታ እዩ። ኣብዚኣ ከዓኒ እዚ ርዱእ እዩ ሕጂ ብሩኻት። ኢየሱስ ክርስቶስ ጎይታ እዩ። ማለት ወንጌል ተቐቢልካ ኢልካ ድስጎግ ሰብ ኣሎ ዶ? ድጽረፍ ሰብ ኣሎ ዶ? ብዙሕ እዩ ዘሎ። ኣብ ቤቱ፣ ኣብ ደገ፣ ኣብ ገለ። ነዚ ከምዚ ግን እንታይ ክትገብሮ ክትክእል ኣለካ? ነቲ ኣብቲ ዝሰማዕካዮ ደው ክትብል ኣለካ። ኣብቲ ዝሰማዕካዮ ደው እንድሕር ኢልካ ንህይወት ንዓኻ እዩ። ማለት ጎይታና የሱስ ክርስቶስ ኮይኑ ኣሎ ማለት እዩ። ኣነሲ ሰላም ክመጽእ ዝመጻኹ ከይመስለኩም እዩ። ሓዊ፣ ሓዊ እዩ መጽእ ዘለኹ። እዚኣ ሓዊ እዚኣ እንድሕር ዘይትርድኣና ኮይና ምስላ እንድያ እዚኣ እውን ነዛ ምድሪ ገዛ እዚኣ ስታ ክገብር እየ ሓዊ እየ ተፊእሉ ዘሎ። ነቲ ንዓይ ዝተቐበልኩ፣ ነቲ ብስመይ ዝተቐበለ ምስቲ ኣብዛ ምድሪ ገዛ ዘሎ ስታይ ማለት እዩ። ባእሲ ዝዳቐል ፍሉጥ ባእሲ እዩ። እሱ እንታይ ክገብረካ እዩ? በቶም ናቱ ገይሩ ሓሳባት ልኢኹ ከሳድደካ እዩ። እንድሕር እዚኦም፣ እዞም ከምዚኦም እንታይ ስምዕ ምስ ኣበልዎ፣ ኣሃ፣ ንስኻ ጴንጤ ኾንካ ዲኻ? ንስኻ ናይቲኦም ኮንካ ዲኻ? ንስኻ ናይቲኦም ኮንካ ዲኻ? ምስ በሎም እንታይ ኮኑ? ራዕዲ ኣትዎም እሞ ሻዕን ሻዕን እንታይ ይገብሩ? ነቲ ዝሰምዕዎ የፍርሱ። ኢየሱስ ክርስቶስ ጎይታ እዩ። እቶም ኣብ እሾኽ እተዘርኡ ድማ እዚኣቶም እዮም። ነቲ ቃል ዝሰምዕዎ ሓልዮት እዛ ዓለም እዚኣን ምዕሻው ሃብትን ካልእን ትምኒትን እዩ እሞ፣ ኣትዩ ከኣ ነቲ ቃል ይሓንቆ፣ ፍረ ዘይብሉ ድማ ይኸውን። እንታይ ኢሉ? እሾኽ ድማ እንታይ ኢሉ? ክብረት። ማለት ብዝኾነ ነገር ማተርያል ገይሩ ሰይጣን ካብቲ መንፈሳዊ ህይወትካ እንታይ ክገብረካ ፍትን? ቃል ኣለካ፣ ግን ዝኾነ ነገር ገይሩ፣ ቢዚ ገይሩ እንታይ ይገብረካ? ካብቲ ቤት ኣምላኽ ጸራሪጉ ከውጽኣካ ይኽእል እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣብታ ናይ መጨረሻ እንታይ ኢልዋ ኣሎ? እቶም ኣብ ጽቡቕ ምድሪ እተዘርኡ ከኣኒ እዚኣቶም እዮም። ነቲ ቃል ዝሰምዕዎ ዝቕበልዎን ፍረ ከኣ ዝፈርዩ፣ ገሊኡ ከኣ 30፣ ገሊኡ ከኣ፣ ገሊኡ እውን 100፣ ገሊኡ 60፣ ገሊኡ 30፣ ገሊኡ 60፣ ገሊኡ 100 ክፈሪ እዩ። እቶም ጽቡቕ ገይሮም ዝሰምዑ እንታይ? 30፣ 60፣ 100 እንታይ ክገብሩ እዮም? ክፈርዩ እዮም። ኢየሱስ ክርስቶስ ጎይታ። ኣሜን። ስለዚ እንታይ እዩ? እትሰምዖ ጽቡቕ ጌርካ ክትሰምዕ ክትክእል ኣለካ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ንብል ዘለና ብሩኻት? ኩሉ ግዜ ምስማዕ ዝመስልዎ ነገር የለን። እንታይ ኢኻ ትሰምዕ ዘለኻ? ማለት ጽቡቕ ህይወት ክህልወካ ትደሊ ዲኻ? ንሰብ ኣይትጸበ፣ ንኻልእ ኣይትጸበ። እንታይ ኣለና? እዚኣ ቃል ኣምላኽ እዚኣ ኣላትና። ካብዚ ኢኻ እንታይ ትኸውን? ትመሃር። ካብዚ ኢኻ እንታይ ትኸውን? ድምጺ ትሰምዕ። ኢየሱስ ክርስቶስ ጎይታ እዩ። ኣነ ካብቲ ማለት ዋላ ብህይወተይ ሕማቕ ሓደ ነገር ዝሓለፍክዎ ሓሚመ ክመውት ምስ በልኩ ድምጺ መጺኡ ኣይትመውትን ኢኻ። እሞ ሓሚመ እንድየ ዘለኹ ደኣ ተሳቕየ እንድየ ዘለኹ ከመይ ጌርካ ኣይትመውትን ኢኻ ትብለኒ ዘለኻ? ምጉት ናተይ ርእ። በቃ ተወዲእኒ ነው፣ ተወዲእኒ። ብቕርጸትን ብገለን ብንብዓትን ሲ እቲ ቤት ማእሰርትስ ረብሸይ። ርብሽ ኣቢለ እየ፣ በቃ ርብሸይ። ዋላ ፖሊስ መጺኦም ስቕ በል ኢሎም። ፖሊስ መጺኡ እንታይ ክገብረካ፣ ነቲ ቃንዛኻሲ ኣፈራሪሑ ስቕ ከብለኒ ማለት እዩ። ተኺለ ኣነ ኣሚመ ኣለኹ፣ ትገበርካ ግበርካ ኢለ እየ። ደሓር ግን፣ I don't know፣ ከምዚ ምሻሉ ነብስኻሲ ንውሽጢ ክትኣቱ ገለ ነገር ከምኡ፣ በቃ ወዲኤ እየ፣ ወዲኤ፣ ተወዲእኒ። ክመውት ከም ዘለኹ ተረዲኤ። በቃ ሞይተ ኢለ፣ እፍ ኢለ ንብዓተይ ረብሪቡ ተወዲኡ። ሓደ ድምጺ መጺስ፣ ኣይትመውትን ኢኻ ኢሉ። እንዳሞትኩ እንዳረኣኻ ንብል። ሕጂ ረእይዎ፣ ነቲ ዝሰምዖስ ሓይሊ ይብለይን፣ ወዲኤ፣ ተስፋ ቆሪፀ። ካልኣይ ግዜ መፂኡ ኣይትመውትን ኢኻ ኢሉ። ከመይ ጌርካ ኢኻ ኣይትመውትን ኢኻ ትብለኒ? እንዳሞትኩ፣ ደሓር ሳልሳይ ኣይትመውትን ኢኻ ምስ በለኒ፣ ቁሩብ ዕርፍ ኢልለይ ኣቦይ። ደሓር ነቲ ተዛረበኒ ክሰምዖ ኢለ ጥምት ተበልኩ፣ ቻው ኢሉኒ ከይዱ። ድሕሪ ፍርቂ ሰዓት ጽንሕ ኢለሲ፣ ነቢዐ ድየ? ዋላ እንታይ እየ ኮይነ? ዋላ ኡይ ድየ ኢለ ኣይተረድኣንን። ትስእ ኢለ ሓዊ፣ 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 ሓዊ። ሕማም የለ፣ ገለ የለ፣ ሞት የለ፣ ገለ የለ። እንታይ እየ ድብል ዘለኹ ብሩኻት? ኩሉ ግዜ እቲ ትደልዮ ኣምላኽ እንድሕር ትጽውዖ ኮንካ፣ ዋላ ኣብታ ናይ መጨረሻ ረድኤት ክኾነካ። ኢየሱስ ክርስቶስ ጎይታ እዩ። ካብኡ ስጋብ ሕጂ ብህይወት ከኣ እነብር ኣለኹ። ንጎይታ ምግልጋል ከኣ ኣለኹ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንብል ዘለና? ዋላ ናይ መጨረሻ ትኹን ተጸበዩ ንኹን። እርሱ ይሰምዕ። ኣንቱም ብሩኻት፣ ኣነ ንስኻትኩም እኮ ንሰምዕ ንበሃል። ኣነ ንስኻትኩም ሲ ንሰምዕ እኮ ኢና ንበሃል። ኢየሱስ ክርስቶስ ጎይታ። ኣብ ሓንቲ እታ እሽሙ ሲ ቅድሚ ሕጂ ነጊረኩም ነይረ ኸውን። ኣብ ሰማያት ሲ ናህና ሕሜታስ፣ ሕሜታ ድሓን ትጽንሓልኩም፣ ሕሜታ ትጽንሕ። ናህና ብልብኻ፣ ብልብኻ ሲ፣ ብልብኻ። ሕጂ ንሰላም ኣነ ሲ፣ ገለ እንድሕር ፈኪረላ ሲ፣ ኣብ ሰማያት ሲ ኢሉ ዓቢ ስፒከር ኣሎ፣ ዓቢ ስፒከር ኣሎ። ንሰማያት፣ ንሰላም እንታይ ይብላ? ኣብኡ ትስማዕ፣ ኣብኡ ትስማዕ፣ ከይትርእይኒ ኢኺ። ኣብዚ ዝፈልጠካ ሰብ የለን። ኣብ ሰማይ ግን ስፒከር ኣውፂኡ ዓው ኢሉ እዩ ዝዛረብ። ሕጂ ኣምላኽ ከኣ እንታይ ኮይኑ? ዋይ፣ ዓይኖም ወደይስ ንሰላም ፍቅረላ። እዚኣ ምልክት ክትኮነና እንታይ ንምጽእ እስከ መሲልኩም? ኣቤልን ቃየልን። ቀቲልዎ ዶ ንሓዉ? ቀቲልዎ ዶ ኣይቀተሎን? ኣብ ሰማይ እንታይ ጠሪዑ? ደም ሓውኻስ እንታይ ይገብር ኣሎ ኢሉ? ዓው ኢሉ ይጠርዕ ኣሎ። ዓው ኢሉ፣ ሕነይ ኣይትፈድን ዲኻ? ኣይትርእይን ዲኻ? እዩ ዝብል ዘሎ። ግን ቅድሚኡ ኸኣ እንታይ ኢልዎ? እግዚኣብሔር ከኣ ኩሉ ከም ዝሰምዕ ሓሳብ ልቡ ፈሊጡሲ እንታይ ኢልዎ? ይሰምዕ እኮ፣ እቲ ብልቡ ደሓዘኖስ ሓጢኣት እንታይ ትገብረካ ኣላ ኢልዎ? ኣበይ ተሰሚዓ ደኣ ብሩኻት? ሕጂ እቲ ሰብ ድሕልኖ፣ ሰብ ደብሎ ኣብ ቅድሚ እግዚኣብሔር እንታይ እዩ ድብል ዘሎ? ግዲ ይብልኩም ብሩኻት። ከምዚ ብሽጣራ ገለ ክሓልፎ እዩ ዝበሃል የለን። ኣነ ንሰብ ከማይ ኢለ ክሽጥሮ ድኽእል? እምበር ንእግዚኣብሔር ክሽጥሮ ኣይትኽእልን ኢኻ። ስለዚ እንታይ ኢልዎ? ሞት እንታይ ትገብረካ ከኣ ኢልዎ? ትቃጸወካ ኣላ ኢልዎ ብሩኻት። ስለዚ ኣብ ቅድሚ ኣምላኽ ዘይስማዕ ነገር የለን። ኢየሱስ ክርስቶስ ጎይታ። ዋላ ንኣዳም ከኣኒ መጺኡ ተረኣየሲ ኣብ ስፍርኡ ጸኒሕዎ ኣይጸንሖን። እንታይ ደኣ ኾንካ ተበለሲ? ድምጺ መን ሰሚዖም ብሩኻት? ድምጺ እዮም እኮ ሰሚዖም። ድምጺ እዮም እኮ ሰሚዖም። ኣነሲ ኣዳም ኣባላሽዋ እታ ነገር ንመን? ንሄዋን ኢልዋ። ሄዋን ከኣ ኢላቶ ብኻልእ ዝመጸ ኣብቲ ቦታኦም ክቕመጥ ዘይተፈቕደ ሰብ ወይ ሰብ እብላ ኣለኹ መንፈስ መጺኡ ሰይጣን እዩ ድምጺ ሂብዋ። እዝን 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 እቲ ዘረባ እዩ ጥዑም እምበር ብሩኻት እቲ ፍረ ናይ ሞት ፍረ እዩ። እቲ ድምጺ ወሲዳቶ፣ ተሰማሚዓቶ፣ ኣውዲቕዋ ኸኣ። ኢየሱስ ክርስቶስ ጎይታ እዩ። ስለዚ ትኽክል ቃል ኣምላኽ እንድሕር ሰሚዕና፣ ንሓውኻ ትረብሕ ኢኻ፣ ንሓፍትኻ ትረብሕ ኢኻ፣ ንሓውኺ ትረብሒ ኢኺ፣ ንሓውኻ ትረብሕ ኢኻ። ኢየሱስ ክርስቶስ ጎይታ እዩ። ሰማዕናዮ ልብና ኣሕድረልና፣ ክንጽሊ። ኢየሱስ ክርስቶስ ጎይታ እዩ። ቅዱስን ዘለኣለማውን ዝኾነ